ውዕል ኣልጀርስ፣ ቅድሚ ሕጂ ዝነበረት ውዕል ኣልጀርስ ክትድገም ትኽእል እያ። ታህሳስ 3፣ 1993 ደግሞ የጦርነቱ መቋጫ የሆነውን የአልጀርስ ስምምነት ሁለቱ አገራት ተፈራርመዋል ማለት ነው። ኣሕዋተይ ናፊቐ ምጹለይ። These feelings of hope, inspiration. Eritrean soccer player Debesay Giyorgis Obashgi. ደበሳይ። ሰላም፣ ከመይ ትኾኑ ጋይስ? ካብ ፊሊን ሎማዓንቲ ካብ ዝተፈለየ ትሕዝቶ ተመሊስና ኣለና። ከምቲ ልሙድ ላይክ ምግባር ጀምሩ እዛ ቪድዮ። Let's go። ስለዚ ጋይስ፣ መጀመርያ በቲ ኣገዳሲ ዝበልናዮ ሓበሬታታት ክንጅምር ኢና። ለንቅነ ወይ ከዓ ትማሊ ጀሚሩ ብዙሓት ሰባት ውዕል ኣልጀርስ፣ ቅድሚ ሕጂ ዝነበረት ውዕል ኣልጀርስ ክትድገም ትኽእል እያ ዝብሉ ተንተንቲ ሰሚዕኩሞም ክትኮኑ ትኽእሉ ኢኹም። ስለምንታይ እዮም ከምኡ ዝብሉ ዘለዉ ከዓ ንኽንርኢ ኢና ማለት እዩ። ናይዚ ምኽንያት ከዓኒ ትማሊ ከም ትሪእዎ ዘለኹም ኣብይ ኣሕመድ ዓሊ፣ "This morning I welcome Mohamed Attaf, the foreign minister of the People Democratic Republic of Algeria" ይብላ ኣሎ። ስለዚ ሚኒስትሪ ጉዳያት ወፃኢ ናይ ኣልጀርያ ናብ ኢትዮጵያ ከም ዝኣተወ ምስ ዶክተር ኣብይ ኣሕመድ ብዛዕባ ዝምድናን ኢትዮጵያን ኣልጀርያን ከም ዝዘተየ፣ ስለዚ ከም ትሪእዎ ዘለኹም እዚ ዓይነት ስእልታት እውን ዘርጊሑ ነይሩ ማለት እዩ። ብወገን ኤርትራ ከዓኒ ኣብ ሓደ እዋን ማለት እዩ ከምዚ ዝብል ሓበሬታ ወፂኡ፣ "President Isaias Afwerki meet this morning at Adi Halo with Algerian delegation led by the Minister of Higher Education and Scientific Research" ማለት እዩ። ስለዚ ፕሬዚደንት ኢሳያስ ኣፈወርቂ ምስ ሚኒስትሪ ላዕለዋይ ትምህርቲ ከምኡውን ምርምርን ናይ ኣልጀርያ ከም ዝተራኸበ ኣብ ሓደ ሰዓት ትሪእዎ ኣለኹም። ስለዚ ወይ ከዓ ሚኒስትራታት ናይ ኣልጀርያ ናብ ክልቲኤን ሃገራት ኣብ ሓደ እዋን ብምኻዶም፣ እዚ ከዓኒ ቅድሚ ሕጂ ኤርትራን ኢትዮጵያን ዝገበርኦ ውዕል ሰላም ብመንገዲ ኣልጀርያ ስለ ዝነበረ፣ that's why እቲ ውዕል ኣልጀርስ ክድገም ይኽእል እዩ ዝብል ትንተናታት ብዙሕ ቪድዮታት ርእየ። ስለዚ ስለምንታይ ክኸውን ይኽእል ከዓኒ እዚ ትሪእዎ ዘለኹም ናይ ክልቲኤን ሃገራት፣ ናብ ክልቲኤን ሃገራት ምእታው ናይዞም ሚኒስተራት ኣመልኪቶም እዮም ከምኡ ዝብሉ ዘለዉ ማለት እዩ። ሓዲኦም ንዕርቂ ሓቲቶም ክኾኑ ይኽእሉ እዮም ማለት እዩ። ካልእ ሰራሒ ታሪኽ ናይዚ ዓመት ዝኾነ ቢንያም ግርማይ ኣብ ጉግል ካብቶም ብብዝሒ ሰርች ዝተገብሩ ሓደ ኮይኑ ኣሎ። "Year in search 2024" እትብል ቪድዮ ኣብ እዚ ዓመት እዚ ካብ ብብዝሒ ሰርች ዝተገብሩ ወይ ካብ ብዝሒ ዝተራእዩ ወይ ካብ ብመንገዲ ጉግል ሰርች ዝተገብሩ ቪድዮታት እውን ስእልታት ወይ እውን ሰባት ክኾኑ ይኽእሉ እዮም። ስለዚ ካብዞም ኩሎም ሓደ ቢንያም ኮይኑ ኣሎ ማለት እዩ። ናይ 3 ደቂቕን 57፣ 4 ደቂቕ በልዋ ሓንቲ ቪድዮ ሰሪሑ ኣሎ ማለት እዩ። ኣብዚ ዓመት እዚ ብብዝሒ ዝተራእዩ ወይ ካብ ብዝሒ ሰርች ዝተገብሩ እዮም እዞም ኣብዚኣ ቪድዮ እዚኣ ዝተራእዩ ማለት እዩ። ቢንያም ግርማይ ከዓኒ ብከምዚ ዓይነት መንገዲ ተራእዩ ኣሎ። ንእሽተይ ጉግል ኮፒራይት ክሕዘና ስለ ዝኽእል እታ ናይ ቢንያም ጥራይ ከርእየኩም እየ ማለት እዩ። I googled you. እዚ ትሪእዎ ዘለኹም ናይዚ ዓመት እዚ ብብዝሒ ዝተራእዩ እዮም። ብፍላይ ስፖርት ከዓኒ ኦሎምፒክ ስለ ዝነበረ ብብዝሒ ናይ ኦሎምፒክ ውልቀ ሰባት ኣብዚ ቶፕ ሰርች ክኾኑ ክኢሎም ኣለዉ ማለት እዩ። ኦሎምፒክ ስለ ዝነበረ። These feelings of hope, inspiration. ከም ትሪእዎ ዘለኹም ናይ ቢንያም ኣብታ ኢንስፓይሬሽን ትብል ዘላ ናይ ኦሎምፒክ ዘረባ እዮም እትዮማ ዘለዉ ማለት እዩ። ስለዚ ቢኒ ኣብዛ ዓመት እዚኣ ታሪኽ ዝሰርሐ፣ ብሓፈሻ ብዓለም ደረጃ ታሪኽ ዝሰርሐ ምዃኑ ርኢና እዩ ማለት እዩ። ከምዚ ትሪእዎ ዘለኹም ከዓኒ በዚ ዓመት እዚ ካብቶም ሰርች ዝተገብሩ ወይ ካብ ብዝሒ ዝተራእዩ ውልቀ ሰብ ኮይኑ ኣሎ ማለት እዩ። And love. ካልእ ኣብ ኤርትራ ድሮን ዝሰርሑ ለንቅነ ኣብ ዝተፈላለዩ ዜናታት ሰሚዕኩሞም ክትኮኑ ትኽእሉ ኢኹም። እዚኣ ክርኢ ዝተዛረበት ሰሊሆም ከም ውጽኢቱ ንዝተፈላለዩ መዓላ ዝውዕሉ ሰብ ኣልቦ ነፈርቲ ከም ዘማዕበሉ ንድምፂ ኣሜሪካ ገሊጻ። ኣብዚ ሕጂ እዚ ድሮን ኣዳሊናዮ ዘለና ባዕልና ካስቲማይዝ ከም ንገብሮ፣ እዚአን ሕጂ ኳድኮፕተር ድሮን እየን ዝበሃላ። ባዕልና ካስቲማይዝ ጌርናየን ኣለና ማለት እዩ። ብዝተፈላለየ ዓይነት መንገዲ ድማ ካስቲማይዝ ክንገብሮ ከም ንኽእል ንምርኣይ ኢና ኣቕሪብናየን ዘለና ማለት እዩ። ካስቲማይዝ ማለት ኣብ ከባቢና ዘሎ ነገራት ጌርና ነቲ ድሮን ናብ ዝጥዕመና መዓላ ንምውዓል ከም ብሓድሽ ክስታይ ክንገብሮ እንከለና ማለት እዩ፣ ድማ ክንምስርሓ እንከለና ማለት እዩ። ኣብዚ ሕጂ ብመንፅር ፍኹሰት ወይ ድማ ነቲ ሚዛን ንምፍካስ ወይ ድማ ገለ እዚ ኢሉ ዝተሰርሐ ነገራት ኣሎ ማለት እዩ። ኣብዚ ድማ ዝተፈላለየ ዓይነት መዓላታት ክጠቕማ ይኽእላ እየን። ንኣብነት ሕጂ ንካሜራ መትሓዚ ጌርና፣ ካሜራ መትሓዚ ጌርና ክንሰርሐ ንኽእል ኢና። እታ ዜና ባዕልኹም ክሰምዕዋ ኢለ እየ። ድሮን እያ ሰሪሓ ዘላ። ከምኡ ድማ ንዝተፈላለየ ነገራት መዐደሊ ጌርና እውን ክንሰርሐን ንኽእል ኢና ማለት እዩ። ሕጂ እዛ ድሮን ክንሪኣ እንከለና ንላዕሊ ስጋብ 20 ሜትሮ ክትከይድ ትኽእል እያ። ሆሪዞንታል ወይ ድማ ንጋድም ወይ ድማ ንጎኒ ድማ ክሳብ 100 ሜትሮ ክትከይድ ትኽእል እያ ማለት እዩ። ኣብዚ ድማ እቲ ፍኹሰታ ክሳብ 0.5 ኪሎ ግራም ክበጽሕ ክኽእል ኣለዎ ማለት እዩ። ካልእ ናብ ኣዘናጋዕቲ ቪድዮታት እስኪ ከብለኩም፣ ገለ ዓይነት ሕክያ። ንኽገይሽ እዩ ንደገ፣ በቃ ሳንጦ ገለ መለ ሒዙ ውፅእ እንዳበለስ ሓንቲ ኣረጊት ሰበይቲ መፅያቶ። ና ና ና ከይትገይሽ ሕማቕ ከጋጥመካ እዩ። እዚ ወዲ ኣብ ቲክቶክ ድዩ ዝፈልጦ? ኣብ ቲክቶክ ቅድሚ ሕጂ ናይዚ ሕክያ ርኢና ነርና። ቧ ኢሉ ፋል ኮሜድያን ወይ ተዋሳኣይ ገለ ተኾይኑ እስኪ ንገሩና። እዩ ምትራፍ ትሕሸኒ ተሪፉስ እታ ኣየር ነዲዳ። ወይለ ኢሉ ብኡ እንዳተደነቐ ከሎ ድሕሪ ሰሙን ገለ ኸውን ኣብ እንዳ ታክሲ ደው ኢሉ ታክሲ ከምዚኣ ኢሉ ድይብ ክብል እታ ሰበይቲ ባዕላ እታ ኣረጊት ምፅእ ኢላ ንዓ ከይድይባ እዛ ታክሲ ውርድ ኢሉስ ኣብቲ ኸይዳ ተገጭያ እታ ታክሲ። ቁልዕ ኢሉ ነታ ሰበይቲ ኣቲ በዲኺ ነርኪ ክምርዓው ከለኹ ኢልዋ። መድሓነቶ ነይራ። ኣይትምርዓው። ማዕረ ክንድዚ ሰኪሑ ብሓዳሩ። በቲኣ ሓንኪሱ ከሎሲ ኣይነቲ ድያ ተሃሪማ ደኣ? እዋይ ምምኽኔታ፣ እዋይ ምምኽኔታ። ፍቓድ ክሓትት ንስርሑ እዩ ዝኸይድ ዘሎ እዚ። Sorry, I made a mistake. Eritrean gets shot out in American Dad. Look, ኣብዛ ፊልም ወፂኣ ኤርትራ። Those people you saw me with, I met 'em a couple of weeks ago at a street fair in Little Eritrea. Little Eritrea. I was buying the jersey of my favorite Eritrean soccer player, Debesay Giyorgis Obashgi. ደበሳይ? ብኸመይ ፌቨር ኮይኑ ዳ ደበሳይ? ደበሳይ ዝበሃል ተፃዋታይ ኣለና ዲታ? When a family approached me, Mr. Johnson explained that Obashgi was also his son's favorite player. We then traded a few hilarious stories ናይ ብዙሓት ፌቨር ፕሌየር ኮይኑ ጸኒሑ። about Eritrean soccer. They asked me if I wanted to hang out sometime, and I stupidly said yes. Ha! Sheesh. ኣሜሪካን ዳድ ተኸታታሊት ፊልም እያ፣ ብዙሕ ሰብ እዩ ዝሪኣ። ኣብኡ ግን ብኸመይ እዩ ሓደ ደበሳይ ጊዮርጊስ ዑቕባዝጊ ዝበሃል? እስኪ ደበሳይ ገረዝጊሄር ዑቕባዝጊ ፕሌየር፣ ደበሳይ ፖዚሽን ጎልኪፐር፣ ኤርትራን ፊፋ ማች ሰለስተ ግዜ ፊፋ ማች ኣካይዱ። ፊፋ ማች፣ ፊፋ ጎልስ 0፣ ኖን ፊፋ ማች 0፣ ኖን ፊፋ ጎልስ 0። ናቱ እውን ስእሊ ኣሎ ኣብዚ ንህለኩም ሃሳስ ኮይኑ እምበር። ብዛዕባ ደበሳይ ንእሽተይ እስኪ ጸሓፉ፣ ትፈልጥዎ እንድሕር ሃሊኹም። ደበሳይ ጊዮርጊስ ዑቕባዝጊ ብዛዕባ እዚ ትፈልጡ እስከ ንእሽተይ ጸሓፉና ንገሩና። ኣሕዋተይ ናፊቐ ምጹለይ። Oh my God. ኣሕዋተይ ናፊቐ እየ። ስለዚ ጋይስ ናይ ሎማዓንቲ ቪድዮ ዝመስል ነይሩ። ክሳብ ኔክስት መደብ ንራኸብ። ሰላም።